ሳሙኤልን ቅድስትን ኣመና ዝፋተው ፍቑራት እዮም። ድሕሪ 3 ዓመታት ናይ ፍቕሪ ግዘ ብሓደ ንምንባር ሓደ ነገር ጥራሕ ይጽበዩ ነይሮም። ናይ ቅድስቲ ትምህርቲ ምምራቕ። ቅድስቲ ድሕሪ ምምራቓ መጀመርታ ስራሕ ክሕዝ ኣለኒ ስለ ዝበለት፣ ቅድሚ መርዕኦም ተወሳኺ ሓደ ዓመት እንተይተመርዓዉ ንምጽናሕ ተሰማምዑ። ሳሚ ቅድሚ ሕዚ እውን ስራሕ ነይርዎ። ድሕሪ ግዘ እውን ቅድስቲ ኣብ ኢትዮጵያ ኣብ ዓብዪ ድርጅት ተወዳዲራ ተቖጸረት። ናይ ብዙሕ ሰብ ትምኒትን ድሌትን ዝኾነ ኣብ ዓብዪ ድርጅት ቅድስቲ ስራሕ ብምጅማራ ተሓጓሶም መጠን ኣይነበሮን። ቅድስቲ ስራሕ ጀሚራ። ኣብቲ ድርጅት ን24 ሰዓት ስራሕ ኣይቋረጽን። ሰራሕተኛታት ብሽፍቲ እናተቐያየሩ ይሰርሑ። ቅድስቲ ናይ ስርሓ ዓይነት ስለ ዝኾነ ምሸት 12 ሰዓት ኣትያ ናይ ለይቲ 6 ሰዓት ካብ ስራሕ ትወጽእ። እቲ ታክሲ ንገዛ ክሳብ ዘብጽሓ ናይ ለይቲ 7 ሰዓት ይኸውን። በዚ መልክዕ ቅድስቲ ንሓደ ዓመት ምስ ሰረሐት፣ ምስ ሳሚ ንምምርዓው መዓልቲ ወሰኑ። ጽቡቕ ብዝተባሃለ መርዓ እውን ተመርዕዮም ብሓደ ምንባር ጀመሩ። ሳምን ቅድስትን ናይ መርዓ ግዜኦም ወዲኦም ናብ ስራሕ ተመለሱ። ኣብዚ ግዘ እዩ ናይ ቅድስቲ ናይ ስራሕ ዓይነት ኣብ ማእኸሎም ሓድሽ ኮይኑ ከባእሶም ዝጀመረ። ሳሚ ንግሆ 1 ሰዓት ንስራሕ ኣትዩ፣ ምሸት 1 ሰዓት ንገዛ ይምለስ። ቅድስቲ ድማ ምሸት 12 ሰዓት ኣትያ ናይ ለይቲ 6 ሰዓት ትወጽእ። ንሳ ንገዛ እንትትኣቱ፣ ሳሚ ኣብ ዓብዪ ድቃስ እዩ ዝርከብ። ናይ ገዛ ስራሕቲ እናገባበረ ተምሽያ 8፣ 8:30 ድቃስ ይወስዳ። ሳሚ ንግሆ ተሲኡ ንስራሕ ክኸይድ እንተሎ፣ ቅድስቲ ብተረኣ ናብ ዓብዪ ድቃስ ትኣቱ። ሳሚ መጀመርታ ደስ ዘይብሎ ነገር ዋላ እንተዘይተዛረበ፣ ብስርሓ ሕጉስ ከም ዘይኮነ ግና የፍልጥ እዩ። ቅድስቲ ድማ ዕድል ቀኒዕዋ ብኽንደይ ጻዕሪ ዝረኸበቶ ስራሕ ክትስእኖ ኣይትደልን። ሳምን ቅድስትን ብሰንኪ ናይ ስራሕ ሰዓቶም ከፊሎም ዘዋግዕሉ ግዘ ስኢኖም። ኣብዝሓ ግዘ ወግዖም ብስልኪ እዩ። ንሓደ ዓመት ዝኣክል ንሳ ለይቲ ኣትያ ደቂሳ እንትተርፍድ፣ ንሱ ድማ ንግሆ ተሲኡ እናኸደ ምሸት ንሱ ካብ ስራሕ እንትምለስ፣ ንሳ ድማ ቅድሚ 1 ሰዓት ስራሕ እናኣተወት፣ ንኽልቲኦም ፍጹም ብዘይጥዕም ኩነታት ከቢድ ዝኾነ ዓመት ኣሕለፉ። ብድሕሪ እዚ ጥንሲ ምስ መጸ፣ ናይ ክልቲኦም መድህቦ ናብቲ ቆልዓ ኾነ። ዝተቐየረ ነገር ዋላ እንተዘይሃለወ፣ ግዝያዊ ሰላም ሰፈነ። ቅድስቲ ወዳ ወሊዳ ድሕሪ 3 ወርሒ ናብ ስርሓ ምስ ተመለሰት፣ ሰላም ኮይኑ ዝነበረ ገዛ መሊሱ ናይ ጎይቅን ባእስን ኮነ። እቲ ጸገም ናይ ስራሕ ሰዓት ተይተቐየረ፣ ከምቲ ናይ ቅድሚ ሕዚ ዝኾነን ቅድስቲ እውን በዚ ነገር ተሰማሚዓ ዝኣተወትሉ ምኽንያት እዩ። ሳሚ እንተነኣሰ ክደገ ንገዛ እንትኣቱ ንቅድስቲ ኣብ ገዛ ክረኽባ እዩ ዝደሊ። መዓልታዊ ውዕልኡ ከመይ ከም ዝነበረ ክዛረባን ናታ እውን ከመይ ከም ዝወዓለት ክሰምዕን እዩ ዝደሊ። በቃ ከም መብዛሕትኡ ሰብ ንግሆ ወፂኣ ምሸት ንገዛ ትኣትወሉ ስራሕ ክህልዋ እዩ ዝደሊ። ከምኡ ብዘይምዃኑ ድማ ብኽልቲኦም ማእኸል ዓብዪ ጸገም ተፈጠረ። ሳሚ፣ "እዚ ስራሕ ንወደይን ንዓኽን ይጥዕመኩም የለን። ኣብ ልዕሊ እዚ ድማ ንኽልቴና ዝኾን ግዜ የብልናን። እንታይ ተገበርና ይሓይሽ?" ኢሉ ሓተታ። ቅድስቲ እውን፣ "እወ ይርድአኒ እዩ፣ ግና ንቑሩብ ግዘ ካሊእ ናይ ስራሕ ሽፍቲ ክሳብ ዝረክብ ክንዕገስ ኣለና" በለቶ። ሳሚ ብንደት፣ "ክሳብ መዓዝ፣ ክሳብ መዓዝ?" ኢሉ ምስ ሓተታ፣ ነገራት ክሳብ ዝመዓራረዩ ኢላ ንሳሚ ተዛረበቶ። ሳሚ ግና እዚ ነገር ስለ ዘይተወሓጠሉ ብንደት ስርሓ ንኽተቋርጽ ተዛረባ። ግና ቅድስቲ ካብ ሳሚ ቅርሺ እናጠየቐት ክትነብር ኣይትደልን። ሳሚ እውን፣ "ሕራይ፣ እዚ ስራሕ ገዲፍኪ ካሊእ ስራሕ ድለዪ" ምስ በላ፣ ቅድስቲ ግና "ኣይኾንን፣ ነዚ ስራሕ ንምርካብ ዝኸፈልክዎ ግዘን ዋጋን ኣነ እየ ዝፈልጦ። ስለዚ ካብዚ ስራሕ ወፂኤ ካሊእ ስራሕ ክእልሽ ኣይደልን" ኢላ መለሰትሉ። ኣብቲ መዓልቲ ቅድስትን ሳምን ክረዳድኡ ኣይከኣሉን። ድሕሪ እዚ መዓልቲ እቶም ሰብ ሓዳር ጭቕጭቕን ጎይቅን ከብዝሑ ጀመሩ። ብኸምዚ መንገዲ መቐረት ብዘይብሉ ህይወት ናብርኦም ቀጸሉ። ሳሚ ስለ ስርሓ ምዝራብ ገዲፍዎ እዩ። ንሱ ደቂሱ ንሳ ክስራሕ እናኣተወት፣ ንሳ ደቂሳ ድማ ንሱ ንግሆ ተሲኡ ንስራሕ እናኸደ ህይወት ቀጸለት። ሓደ መዓልቲ ግና ቅድስቲ ወላዲት ኣዲኣ ክትጥይቓ ናብ ገዝኣ ኸደት። ቀትሪ ተቐቢላተን ምስ ኣዲኣ ውዒላ ምሸት 12 ሰዓት ናብ ስርሓ ኸደት። ኣዲኣ ምስታ ናይ ገዛ ሰራሕተኛ እናዋግዓ ኣምሽየን። ሳሚ ልክዕ ናይ ለይቲ 6 ሰዓት ንገዛ ኣተወ። ኣደ ቅድስቲ "ኸመይ ከይረኸብክዎ ይድቅስ" ኢለን ተይደቀሳ ኸፍ ኢለን ይጽበየኦ ነይረን። ሳሚ መስተ ሰትዩ እዩ መጺኡ። ድሕሪ ሰላምታ "ንምዃኑ ቡና ዶ ሰትየን ይኾና? ከምቲ ዝሪኦኦ ዘለዋ ኣብዚ ገዛ ጓል የላን" በለ። "ደሓን እንጀራ እንድዩ፣ እንታይ ደኣ ክግበር?" በልኦ ኣደ ቅድስቲ። "ማማ እንተዝሪኣ እኮ ብሓደ እንጀራ ንበልዐሉ ኣብ ሰሙን ክልተ መዓልቲ ጥራሕ እዩ" ምስ በለን፣ "ንምንታይ እሞ ናይ ቀትሪ ስራሕ ዘይትደሊ?" ኢለን ምስ ጠየቕኦ፣ "ኣነ እውን ከምኡ እየ ዝብላ፣ ግና ኣይትሰምዐንን" ኢሉ ቁሩብ ኣዋጊዕወን ናብ መደቀሲኡ ኸደ። ናይ ቅድስቲ ኣደ ንሰለስተ መዓልቲ እንትጸንሓ ሳሚ ናይ ለይቲ 6 ሰዓት እዩ ንገዛ ዝኣቱ። ደሓር ኣዲኣ ንቅድስቲ ስለቲ ስራሕ ክዘራረቡ ከም ዘለዎም ተዛሪበን። ሳሚ እውን ክሳብ ናይ ለይቲ 6 ሰዓት ምምሻዩ ጽቡቕ ከም ዘይኮነ ተዛሪበናኣ። ሳሚ ክሳብ ናይ ለይቲ 6 ሰዓት ከም ዘምሺ ቅድስቲ ኣይትፈልጥን ነይራ። ኣዲኣ ንቅድስቲ ኣብቲ መዓልቲ ንገዝአን ከይደን። ቅድስቲ ኣብቲ መዓልቲ ስራሕ ቀርያ ኣብ ገዛ ተጸበየቶ። ሳሚ ናይ ለይቲ 6 ሰዓት መጸ። ገና ከፍ ካብ ምባሉ ቅድስቲ "ኣበይ ኢኻ ኣምሺኻ?" በለቶ እንዳፋጠጠት። "ሰበብ ዘለዎ" ኢሉ ብድፍረት መለሰላ። ንምንታይ ክርድኣ ከም ዘይከኣለ ምስ ጠየቐቶ፣ እንተይመለሰላ ናብ መደቀሲ ክፍሉ ኣምርሐ። ክልቲኦም ክረዳድኡ ስለ ዘይከኣሉ፣ ሳልሳይ ሰብ ኣድልይዎም ሽማግለ ናብ ማእኸሎም ኣተወ። ክልቲኦም ተበዲልና ዝበልዎ ረዲኦም፣ እቶም ሽማግለታት እከለ እዩ ጌገኛ ምባል ከበዶም። ንዓኣ ስራሕ ጠጠው ኣብሊ፣ ንእኡ ድማ ተዓገሳ ምባል ከበዶም። ኣተዓሪቖምዎም ናብ ንቡር ህይወቶም ተመለሱ። ግና ሳሚ ኣምሽዩ ምእታዉ ቀጸለ። ኣብዚ ግዘ ቅድስቲ ምስ ካሊእ ጓል ርክብ ጀሚሩ እዩ ዝኾን ኢላ ክትጥርጥር ጀመረት። ምምሻዩ ከይኣኽሎ ድማ ኣብ ዘምሸዮ ክሓድር ጀሚሩ። ቅድስቲ ክስራሕ ደኺማ መጺኣ እንተይደቀሰት እናሓሰበት ሓደረት። ምምሻዩ ከይኣኽሎ ኣበይ እዩ ሓዲሩ እንዳበለት ድቃስ እንተይወሰዳ ሓዲሩ። ሳሚ ኣብኡ እንተሎ ስራሕ ኣትዩ ምሸት 2 ሰዓት ንገዛ መጸ። ኣብቲ መዓልቲ ካብቲ ካሊእ መዓልቲ ዝገደደ ናብ ዝኾነ ባእሲ ኣተዉ። ሳሚ ኣብቲ ምሸት ወጺኡ ኸደ። ድሕሪ እቲ መዓልቲ ንሰሙናት ንገዛ ኣይተመለሰን። ናብ ሓዳሮም ንኽምለሱ ሽማግለታት ይኹኑ መሓዙቶም ዋላ እንተጸዓሩ ፍቓደኛታት ግን ኣይኮኑን። ናይ ቅድስትን ሳምን ሓዳር ፈሪሱ። ቅድስቲ እቲ ኩነታት ምእማን ከቢድዋ፣ ወዱ እናተመላለሰ ንኽርኢ ግና ፈቒዳትሉ። ግና ቅድስቲ ብስርሓ ምኽንያት ሓዳራ ክፈርስ ኢላ ሓሲባቶ ኣይትፈልጥን። ብርግጽ ሕዚ እውን ንሳሚ ተፍቅሮ እያ። ግና ሳሚ ካሊእ ሓዳር ምሓዙ ብወረ ወረ ሰሚዓ። ብወረ ምስማዕ ጥራሕ ከይኣኽላስ ብዓይና እውን ሪኣ። ንዓኣ እዚ ከቢድ ነገር እዩ። ካብዚ ኩነታት ንምውጻእ ኢላ መስተ ምስታይ ጀመረት። መስተ እንትትሰቲ ዘሕለፈቶ ናይ ቅድሚ ሕዚ ህይወት እናዘከረት ስለ ተማርር፣ ሙሉእ ብሙሉእ መስተ ንኽትገድፎ መሓዙታ ነገርዋ። ንሳ እውን ሕራይ ኢላ ሙሉእ ብሙሉእ መስተ ክትገድፎ ንነብሳ ቃል ኣተወት። ቅድስቲ ንብዙሕ ግዘ ኣብ ጣዕሳ ተቐሚጣ ዝብላ ክትገብር ከም ዝነበራ ክትኣምን ጀሚራ። በዚ ሕዚ ብዘይካ ወዳ ትሃርፈሉን ትምንዮን የለን። ሓደ ሓደ ግዘ ከፍ ኢላ እንትትሓስብ ካሊእ ሰብ ተዝኸውን ካብ ስርሑን ካብ ሓዳሩን ንመን መመረፀ እናበለት እቲ ዝውስንዎ ውሳነ ንምፍላጥ ትህንጦ። ንስኹም እንተትኾኑ እንታይ ምገበርኩም? ካብ ስራሕኩምን ካብ ሓዳርኩምን ንመን መመረፅኩም?